መጀመርታ thank you very much for subscribing, liking my videos and following me. የቐንየለይ ናይዚ ትከታተልዎ ዘለኹም። እንዳተተባባዕኹ መፅእ ኣለኹ። ብዙሕ ቪድዮ ከዓኒ ንኽገብር ዝተተባብዑን ዘለኹም ንስኹም። ስለዚ ሎማዓንቲ ከዓ ሓንቲ ነገር ከርእየኩም እየ ማለት እዩ። ንሳ ከዓኒ ዝኾነ ዶኪመንት ምስ ዝኾነ ሰብ፣ ዋላ ቢዝነስ ድዩ ወይ ዝኾነ ነገር ንምስምማዕ፣ ሓደ ነገር ንኽትገብር ትሰማማዕ እሞኒ፣ እቲ ንኣብነት እቲ ሰብ ምሳኻ ዘየሎ ክኸውን ይኽእል እዩ። ሕጂ ንስኻ ኣሜሪካ ሃሊኻ፣ እሱ ካናዳ ወይ ኣብ ኤውሮጳ ክህሉ ይኽእል ወይ ኣብ ኣፍሪቃ ወይ ኣብ ካልእ ሃገር። ስለዚ ክልቴኻስ ብኸመይ ዓይነት ትሰማማዕ፣ እዚ ብኦንላይን ማለት እዩ። ኣግሪመንት ከመይ ጌርካ ብወረቐት ተፈራሪምካ ክትጅምር ከም ትኽእል ከርእየኩም እየ። ዶኪመንትስ ከመይ ጌርካ ትፍርም። ኦኬ፣ ሶ መጀመርታ ሓደ ሶፍትዌር ኣሎ፣ ዳውንሎድ ክንገብሮ ንኽእል ኢና ንሱ፣ ወይ ከዓኒ ናተይ ሕጂ ፍሪ ትራያል ኣላትኒ፣ እዛ ዶኪመንት ሳይን ትብል ንኸምኡ ኢላ እተሰርሐት ዌብሳይት እያ ማለት እዩ። ስለዚ ዳውንሎድ እውን ክትገብሮ ትኽእል ኢኻ ማለት እዩ። ናቶም ኣፕ ኣለዎም። ስለዚ ን30 መዓልቲ ትራያል ሂቦም ስለ ዘሎ በዚኣ ክንፍትና ኢና ማለት እዩ። ኦኬ፣ ሶ ሳይን ኢን ምስ ገበርኩ ሕጂ መጀመርታ ስታርት ዶኪመንት ናተይ ኣብ ዴስክቶፕ ገይረ ኣለኹ ማለት እዩ። እቲ ናትካ ክትፈራረመሉ እትደልዮ እቲ ሕግታትካ ጽሒፍካ ኣለኻ። ስለዚ ኣዳሊኻ ኣለኻ ኣፕሎድ ትብሎ። ኦኬ። እዚኣ ማለት እዩ። ካብዚ ትስሕቦ ትኽእል ኢኻ። ሶ ሎድ ኮይኑ ኣሎ እቲ ዶኪመንትኻ። ሕጂ እዚ ሎድ ኮይኑ ስለ ዘሎ ኔክስት ትብላ። ሕጂ select who needs to sign፣ መን እዩ ክፍርመሉ ዘለካ፣ ንስኻ ዋላስ ኣዘርስ? ሕጂ ንስኻ እንድሕር ኮንካ ንዓኻ ወይ ከዓ ንኻልእ ሰብ ተፈርም እንተኾንካ ኣብዛ ኣዘርስ ትብል ማለት እዩ። ሕጂ ናይቲ ሰብ ስም ኣብዚ ጽሑፍ ኣለካ። ንኣብነት ዝኾነ ሳሙኤል በረኸት ንበሎ። ኢሜይል ናቱ ክበካ ኣለዎ፣ ትፈልጦ ኣለካ ማለት እዩ። ስለዚ ደሓን ብናተይ ኢሜይል ክንከይድ ኢና። እዚ ናተይ ኢሜይል ከይና ኣላ። ኦኬ፣ ካልኣይ ሰብ እንድሕር ኣሊኻ ኣብዚ ክትገብሮ ትኽእል ኢኻ። ንሱ እውን በርሀ ተኽለ ንበሎ ኣብነት ማለት እዩ። ሕጂ ኣብዚ ኸዓ ናቱ ኢሜይልካ ናቱ ኢሜይል ጌርና ኣለና ንበል። ደሓን እዚአን ናቱ ኢሜይል እየን። ክኸርእየኩም ስለ ዝደለኹ ናብ ናቱ ኢሜይል እዩ ግን ዝኸይድ ማለት እዩ። ከምዚ ጌርካ እንድሕር ስታይ ጌርካ ድሕሪ ኣዳሊኻዮ ስሙ ኣሎ ኣብዚ ኢሜይል ኣሎ። መወዳእታ ምስ ወዳእካ ናብ ኢሜይል እዩ ዝኸይድ። ኦኬ፣ ሶ ሕጂ እቲ ክትሰማማዓሉ ዘለኻ እዚ ካብ ኢንተርነት እየ ኮፒ ገይረ ኖርማል። እቲ ክትሰማማዓሉ ዘለኻ ኣብዚ ክትገብሮ ትኽእል ኢኻ ማለት እዩ። ሶ ኔክስት። ኦኬ፣ ሕጂ ሶሪ፣ እቲ ክፍርመሉ ዘለዎ እቲ ቦታ ገለ ኣብዚ ትገብሮ ኣለካ። ኣበይ ክፍርም ደልዩ? ኣብዚ ይፈርም ኢልካ ቦታ ትገብሮ ኣለኻ ማለት እዩ። ኦኬ። ስሙ ትገብሮ ትኽእል። ዝኾነ ትደልዮ ማለት እዩ። ዕለት ኣነ ብትገብሮ ትኽእላ። ሕጂ እዚ ናይ ሳሙኤል በረኸት ዘዳይነ ናይ በርሀ ከዓኒ እሱ እውን ኣብዚ ትገብሮ ትኽእላ። ኣብዚ ይፈርም ደሓን ክልተ ሰብ ተኾይኖም ማለት እዩ። እሱ እንደገና ዴት ዕለት ዝፈረመሉ ማለት እዩ። ኔክስት ትብሎ። ሕጂ ኣብዚ እቲ መሰጅ ክትጽፈሉ ትኽእል ኢኻ። ዝኾነ ፕሊዝ ሳይን this is this agreement. Please sign. ዝኾነ መሰጅ ኣብ ጽሑፍ ኢልካ ክትጽሕፈሎም ትኽእል ኢኻ ማለት እዩ። ሕጂ ሰንድ ትብላ ማለት እዩ። ኩሉ ጽሒፍካ ኣለኻ፣ ወዲእካዮ፣ ኣበይ ክፍርሙ ከም ዘለዎም ነጊርካዮም ኣለኻ። ትከይዶም ኣሎ። ሕጂ ቸክ ንግበሮ። ሕጂ ሰዳዲ ኣነ እየ ኮይነ ዘለኹ፣ ብናተይ ጂሜይል እየ ሰዲደሎም እቶም ሰባት። ሕጂ ነቲ ሓደ ክንርኢ ኢና። ንኽልቲኦም፣ ንኽልተ ሰብ ሰዲደ ኣለኹ። ሶ ናተይ ኦረዲ እቲ ኢሜይል ተኸፊቱ ስለ ዝጸንሐ ኢለ። ኦኬ፣ ሶ ኣብዚ መጺኡ ኣሎ ሕጂ ነቲ ሓደ ማለት እዩ። ነቲ በርሀ ዲና ዝበልናዮ፣ ወላ ንዝኾነ ነቲ ሰብ ሓዲኦም መጺኦም ኣሎ፣ እቲ ሓደ ከዓ በብናቶም ኢሜይል ከይዶም ኣሎ ማለት እዩ። ሕጂ እቲ ሰብ፣ ኦኬ፣ ኣነ ሰደ ኣለኹ ማለት እዩ። ሽዑ ኣብዚ ሳይን ይገብር። ሕጂ እቲ መልእኽቲ እውን "Hi all, this is our agreement for the business, please sign the documents" ኢለ ጽሒፈሎም ኣለኹ። ኣብዚ ሽዑ "I agree" ኢሎም ፊርማ ኣሎ ነዚ ናይዚ ሕጊ ማለት እዩ፣ ናይቲ ኤሌክትሮኒክስ። ኮንቲኒው ትብል። ሕጂ ኣብዚ ኣዳሊና ኣሎ ነርና ናይ ኢኒሻል ነገር ማለት እዩ። ሶ ሳሙኤል በረኸት ኣብዚ ሕጂ ሳይን ክገብር እዩ ንበሎ። ሳሙኤል በረኸት። ኦኬ። ሶ ሲግኔቸር ከምዚ ሳሙኤል በረኸት ኢኒሻል ናቱ ከዓ ከምዚ ኮይኑ ኣሎ። ሶ ኦኬ፣ ኣዶፕት ትብሎ ማለት እዩ። ከምዚኣ ትኸይድ ኣላ ማለት እዩ። ኦኬ። ሶ ሳሙኤል መጀመርታ ሳይን ገይሩ ኣሎ። እዚ ሕጂ ሳይን ኣፕ ተጌርካ ናብቲ ሳይን ንሱ ሕጂ ወይ ዳውንሎድ ክትገብሮ ትኽእል ወይ ከዓ ነዚ ዶክመንት ከዓ ሴቭ ክትገብሮ ከም ትኽእል ማለት እዩ። እዚ ሶፍትዌር ተሊካ ማለት እዩ። ሶ ታንክስ ትብሎ ትኽእል። ሶ ኦኬ፣ ሕጂ ናበይ ንኺድ? ናብታ ነቲ ሓደ ወዲ ከዓ ሕጂ እዛ ሓንቲ ኢሜይል እያ ኣላ። ነዚ ከዓ መፂኣቶ ኣላ ማለት እዩ። ሶ ነዚ ከዓ መን እዩ ሽሙ ድሓን ኣብዚ ከርእየና እዩ። መፂኡ ኣሎ። ከምዚኣ ገይሩ ክኸፍታ። እዚኣ እውን ከምዚ ዓይነት መሰል መፂኣቶ ኣላ። ሶ ነዚኣ ንስኻ ክሊክ ክገብራ፣ ኮንቲኒ። እቲ ከዓ ናይቲ ክፍርመላ ዘሎ ቦታ ኣብዚኣ ኣላ። ሕጂ እዚ ሳሙኤል በረኸት ኦረዲ ፈሪሙላ ኣሎ ኣብዚ ማለት እዩ። ዕለት ዋላ ኩሉ ኣለዋ። እቲ ዕለት ገለ ስለ ዝደላናሉ እዚኣ ፊርሙ እያ። ዋላ ስሙ ሳሙኤል በረኸት ገለ ገለ ኩሉ ነገር እዮም የምፅኡ እዩ። ኢሜይሉ ኩሉ ዘምፅኣልካ ኣብዚ ማለት እዩ። ፈሪሙሉ ኣሎ። እንደገና ሕጂ እዚ ዘይፈረመ ኣብዚኣ ይፍርም፣ ናቱ ቦታ እዚኣ እያ። በርሀ ተኽለ። እዚ ኸዓ ኦልረዲ ይፍርም ኣሎ ማለት እዩ። ዋላ ድሮ ክትገብር ትኽእል ኢኻ፣ ኩሉ ኦፕሽን ኣለካ። ግን በርሀ ተኽለ ከምዚኣ ዶ ትኸውን ክትፈርም ኢኻ፣ it's okay። እንድሕር ድሮ ኢልካ ኢኻ ካልእ ክትስእል ኢኻ፣ ዝኾነ ናትካ ትደልያ ፌርማ ማለት እዩ። ኣዶፕት ትብላ። ሶ ክልቲኦም ፈሪሞም ኣለዉ። ሰለስተ ነይሮም እንተዝኾይኖም ከዓ ኣብዚ ተዳልወሎም ኩሎም ፍርሙ ማለት እዩ። ፊኒሽ ትብላ። እዛ ታንክስ ትብላ ትኽእል ኢኻ። ሕጂ ኣነ ሰዳዲ፣ እቲ ሰዳዲ ከዓኒ ኣብኡ መፂኡ ኣሎ ማለት እዩ። ክንሪኦ ንኽእል ኢና፣ ቸክ ክንገብሮ ንኽእል ኢና። ሕጂ ኮምፕሊትድ ኩሉ እቲ ፕሮሰስ የርእየካ ኣብዚ። ሕጂ ፈሪሞም ኣለዉ ማለት እዩ ክልቲኦም። ሕጂ ከመይ ገይሮም ፈሪሞም ከም ዘለዉ ገለ የርእየኒ፣ ኣብዚ ከርእየኒ ማለት እዩ። በርሀ ተኽለ ኣብዚ ከም ዝፈረመ የርእየኒ ኣሎ፣ ሳሙኤል እውን ፈሪሙ ኣሎ ማለት እዩ። ሶ ክሎዝ ይገብሮ፣ ሴቭ ገብራ። ሕጂ እዚኣ ኩሎም ከም ዝፈረሙ የርእየኒ ማለት እዩ። ሕጂ ኣብዚ ኩሉ እቲ ስታተስ ይርእየካ እዩ። በርሀ ተኽለን ሳሙኤል በረኸት እዚኣ ከም ዝፈረሙላ የርእየና ኣሎ ማለት እዩ። ሶ ከምዚኣ ጌርና እቲ ዝኾነ ስታይና ብከምዚ ክንረዳእ ንኽእል ማለት እዩ። Thank you guys። እዚኣ ነይራታ ናይ ሎማዓንቲ።